መጽሓፍ ቅዱስ ዝሓዝኩም ኣብ መጽሓፍ ኢያሱ ምዕራፍ 1 ካብ ቁጽሪ 5 ክሳብ ቁጽሪ 8 ዘሎ ክፍሊ ጽሑፍ መበገሲ ትምህርትና ክኸውን እዩ። መጽሓፍ ኢያሱ ምዕራፍ 1 ካብ ቁጽሪ 1 ክሳብ ቁጽሪ፣ ይቕሬታ፣ ካብ ቁጽሪ 5 ክሳብ ቁጽሪ 8 ዘሎ ሓቢርና ክንርኢ ኢና። ከምዚ ይብል፣ ምሉእ ዕድሜኻ ዝቃወመካ ሰብ የልቦን። ምስ ሙሴ ከም ዝነበርኩ ምሳኻ ድማ ክኸውን እየ፣ ኣይሓድገካን ኣይጥንጥነካን እውን። እታ ነቦታቶም ክቦም ዝመሓልኩሎም ምድሪ ንስኻ ነዚ ህዝቢ እዚ ከተረስትዮ ኢኻ እሞ ጽናዕ ትባዕ። ከምቲ ሙሴ ባርያይ ዝኣዘዘካ ኩሉ ሕጊ ንምግባሩ ክትሕልዎ ጥራይ ደኣ ጽናዕን ኣዚኻ ትባዕን። ናብ እትኸዶ ኩሉ ምእንቲ ክቐንዓካስ ካብኡ ንየማን ኮነ ወይ ንጸጋም ኣይተግልስ። ነቲ ኣብኡ እተጻሕፈ ምእንቲ ተጠንቂቕካ ክትገብሮስ መዓልትን ለይትን ኣስተንትኖ እምበር፣ እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ። ሽዑ መገድኻ ተቕንዕ እሞ፣ ሽዑ ድማ ክሰልጠካ እዩ። ክብሪ ንጎይታ ይኹን። ናይ ሎም መልእኽተይ ኣስተንትኖ ዝብል፣ ኣስተንትኖ ዝብል እዩ መልእኽተይ። እግዚኣብሔር ንኢያሱ ነቲ ሓድሽ ወለዶ መሪሑ ናብቲ እግዚኣብሔር ነቦታቶም ዝመሓለሎም ምድሪ፣ ነብርሃም፣ ንይስሐቅ፣ ንያዕቆብ ኣቐዲሙ ዝተዛረቦም ተስፋ ምእንቲ ክፍጽም፣ እግዚኣብሔር ንሙሴ ተኪኡ ነቲ ሓድሽ ወለዶ መሪሑ ናብ ተስፋ ምድሪ ክወስዶም ዝጸውዖ ሰብ ኢያሱ እዩ። ስለዚ ከሎ ገና ኣብዚ ቀዳማይ ምዕራፍ መገዲ ከይጀመረ ከሎ እግዚኣብሔር ተዛሪብዎ። እግዚኣብሔር ቃሉ ናባኹም ይልኣኽ። ኣሜን። እግዚኣብሔር ክዛረበካ ከሎ ብጣዕሚ፣ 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 ብጣዕሚ ኣዝዩ ዘደንቕ ነገር እዩ። ንምንታይ መሲልኩም? እግዚኣብሔር እንድሕር ተዛሪብካ ከምቲ ዝተዛረበካ እዩ ዝኸውን ኣብ ህይወት። ስለዚ እግዚኣብሔር ገና መገዲ ከይጀመረ ከሎ እዩ ተዛሪቡ። ምዕራፍ 1 እዩ። ገና ጉዕዞ ኣይተጀመረን ኣሎ። ኣብ ቅድሚኡ ብዙሕ መገዲ፣ ብዙሕ ጉዕዞታት ዝኾኖ ኣሎ። ገና መገዲ ከይጀመረ ከሎ ግን እግዚኣብሔር እንታይ ገይርዎ መሲልኩም? ተዛሪቡ። ቃል ልኢኹሉ። ቃል ናብ ህይወቱ መጺኡ። ቃል ናብ ሰፈሩ መጺኡ። እቲ ዝመጸሉ ቃል እንታይ እዩ ዝብል እንድሕር ኢልና፣ እቲ ዘንበብናዮ እዩ። እቲ ዘንበብናዮ እዩ። መቸም ንሙሴ ተኪእኻ ነቲ ህዝቢ ምምራሕ ማለት ቀሊል ነገር ኣይኮነን። እያሱ ኣብዚ ሰዓት እዚ ተጸዊዑ ዘሎ ንመን ክትክእ እዩ? ንመን ክትክእ እዩ ተጸዊዑ? ንሙሴ ክጽውዕ እዩ ተጸዊዑ ዘሎ። ስለዚ ንሙሴ ምትካእ ማለት ስናት እዩ። ኣብ ናይ ሙሴ ጫማ ምእታው ማለት ቀሊል ኣይኮነን። ንባዕሉ የፍርሕ እዩ ንሙሴ ምትካእ ማለት። ሕጂ እግዚኣብሔር ውሕስነት እዩ ዝህቦ ዘሎ። ልቡ ክበልዕ፣ እዚ ትባዕ፣ ጽናዕ ዝብል ኣሎ ኣይኮን? ንዘይፈርሕ ሰብ ትባዕ ኣይትብሎን። ስለዚ ኦልሬዲ ፈሪሑ ኣሎ እያሱ ማለት። ደጋጊሙ ትባዕ፣ ትባዕ፣ ጽናዕ ዝብሎ ዘሎ ካልእ ይትረፍ ንሙሴ ምትካእ ቀሊል ኣይኮነን። ከምዚ ኸኣ ኢልዎ፣ ሙሉእ ዕድሜኻ ኢልዎ። ዝቃወመካ ሰብ የለን ኢሉ። ዋው! ሙሉእ ዕድሜኻ ማለት እኮ ብዛዕባ ሓደ መዓልቲ ጥራይ ኣይኮነን ዝዛረቦ ዘሎ እግዚኣብሔር። ብዛዕባ ሓደ ሰሙን ጥራይ ኣይኮነን እግዚኣብሔር ዝዛረቦ ዘሎ። ብዛዕባ ሓደ ወርሒ ጥራይ ኣይኮነን ዝዛረቦ ዘሎ። ብዛዕባ ሓደ ዓመት ጥራይ ኣይኮነን ዝዛረቦ ዘሎ። ብዛዕባ 10 ዓመት፣ ብዛዕባ 20 ዓመት፣ ብዛዕባ 50 ዓመት ጥራይ ኣይኮነን ዝዛረቦ ዘሎ። እዚ ቃል ከቢድ እዩ። ሙሉእ ዕድሜኻ ዝብል፣ ዕድሜኻ ሙሉእ ኣብ ምድሪ ኣብ ትህልወሉ ዘመን ኩሉ ኣብ ቅድሜኻ ደው ዝብል የለን እዩ። ዝቃወመካ ሰብ የለን። እግዚኣብሔር ነዚ ሰብ እዚ ከይተበገሰ ከሎ ውሕስነት እዩ ዝበሉ ዘሎ እምበር ከእያሱ ቀሊል ሰልፊ ኮነን ኣብ ቅድሚኡ ዝጽበዮ ዘሎ። ኣቐዲሙ ደጋጊሙ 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 እግዚኣብሔር ዝዛረቦ ዘሎ ንምንታይ እዩ ተልና፣ ብዙሓት መንግስታትን ነገስታትን ኣጽዋር ዘለዎም፣ ሰራዊት ዘለዎም፣ ሓይሊ ዘለዎም ይጽበይዎ ኣለዉ። ፈጺምካ ናብቲ ተባህለካ ኣይትኣቱን ኢኻ፣ ንሕና ክሳዕ ዘለና ዝብሉ ዘፈራርሕዎ ቁጽሪ የብሎም። ለካ እግዚኣብሔር ከይተበገሰ ከሎ ትባዕ፣ ጽናዕ፣ ምሉእ ዕድሜኻ ዝቃወመካ ሰብ የለን ኢሉ። ዝቃወሞ ደኣ መን እዮም? ኣብ ቅድሚኡ ክንደይ ክትብልዎም? 31 ነገስታት፣ 31 መንግስታት ምስ ኣጽዋሮም፣ ምስ ሰራዊቶም፣ ምስ ጭፍርኦም ይጽበይዎ ኣለዉ። እንታይ ማለት እዩ ደኣ? ምሉእ ዕድሜኻ ዝቃወመካ ሰብ የለን፣ ኣብ ቅድሜኻ ደው ኣይብሉን እዮም ኢሉ። ኣሜን በሎም። ኣብ ቅድሜኻ ደው ኣይብሉን እዮም። ደው ኣይብሉን። ስለዚ ራእይ እግዚኣብሔር ውሕስነት እዩ ክቦ ደልዩ ዘሎ። ራእይ ኣብ ህይወት ዘመንኩም ክትነብሩ ከለኹም ናይ ህይወት ውሕስና ገንዘብኩም ኣይኮነ፣ ትምህርትኩም ኣይኮነ፣ ፍልጠትኩም ኣይኮነ፣ ቤተሰብኩም ኣይኮነ፣ ዘለኹሞ ዓዲ ከተማ ኣይኮነ። ናይ ህይወት ውሕስና ናይ ልዑል ቃል እዩ። ስለዚ ቃሉ ናብ ህይወትኩም ይምጻእ። ቃሉ ናብ ሰፈርኩም ይምጻእ። ኣሜን ዶ? ውሕስነት ዝበሃል የለን ኣብዚ ምድሪ። ጽባሕ እንታይ ከም ዝፍጠር ኣይትፈልጥን። ኣብ ህይወት ዘመንካ ተረጋጊእካ ክትነብር ዝገብረካ ናይ ልዑል ቃል እዩ። ስለዚ እግዚኣብሔር ደጋጊሙ ደጋጊሙ እንታይ ዝገብሮ ዘሎ መሲልኩም? ዝዛረቦ ዘሎ፣ ከምቲ ምስ ሙሴ ዝነበርኩ ምሳኻ ድማ ክኸውን እየ ዝብል ቃል። ከምቲ ምስ መን? ምስ መን? ምስ ሙሴ ዝነበርኩ ምሳኻ ድማ ክኸውን። እያሱ ርግጽነት ኣለዎ፣ እግዚኣብሔር ምስ ሙሴ ከም ዝነበረ ሓንቲ መዓልቲ ተጠራጢሩ ይፈልጥ። 100% እግዚኣብሔር ምስ ሙሴ ከም ዝነበረ እያሱ ንሰከንድ ተጠራጢሩ ይፈልጥ እዩ። ንምንታይ? ሙሴ ምስ ረኣኻዮ ኣምላኽ ምስኡ ከም ዘሎ ወላ ሓደ ዘጠራጥር ነገር እዩ። ኣሎ ድዩ የለን ኢልካሲ ክትመራመር ዕድል ኣይበካ። ሰማይ ዓጂብዎ ዝኸይድ ሰብ፣ ሰማይ ዓጅብኩም። ሙሴ ምስ ረኣኻዮሲ ኣምላኽ ኣሎ ድዩ ምስኡ የለን ኢልካ ንኽትሓስብ ግዜ ይበካ። ኣምላኽ ምስኡ ከም ዘሎ ኣውቶማቲካሊ ኢኻ ትፈልጥ። ስለዚ ንእያሱ እንታይ ኢልዎ? ከምቲ ምስ ሙሴ ዝነበርኩ ኢልዎ። እፈልጥ እያሱ እያ፣ እፈልጥ እዩ። ምስ ሙሴ ከም ዝነበረ እግዚኣብሔር ኣብ ዝሰዓቦ ዘበለ ኩሉ ዘበን ርእይዎ እዩ፣ ይፈልጥ እዩ። ሕጂ ኸዓ እንታይ ይብሎ ኣሎ? ከምቲ ምስ ሙሴ ዝነበርኩ ምሳኻ ድማ ክኸውን እዩ። ኣይሓድገካን ኢሉ፣ ኣይጥንጥነካን ኢልዎ። ስለዚ ራእይ እያሱ ሕጂ ታራ ሰብ ኣይኮነን ማለት፣ ማለት በይኑ ዝንቀሳቐስ ሰብ ኣይኮነን ማለት። ራእይ በይኑ ዝንቀሳቐስ ሰብ ኣይኮነን ማለት እዩ። እያሱ ካብዛ ሰዓት እዚኣ ጀሚሩ እያሱ በይኑ ዝንቀሳቐስ ሰብ ኣይኮነን። ሓደ ሰብ ፕላስ እግዚኣብሔር እኮ ማጆሪቲ እዩ ማለት ሃገር እዩ። ሓደ ምስ እግዚኣብሔር እንድሕር ተደሚሩ ሃገር እዩ። በቃ። ካብዛ ሰዓት እዚኣ ጀሚሩ እያሱ ፈጺሙ ከም ታራ ሰብ ኣይኮነን ወክ ዝገብር። ግን ሓደ ነገር ኢልዎ እግዚኣብሔር፣ ናብ እትኸዶ ዘበለ ኩሉ ምእንቲ ክቐንዓካስ። መገዲ እዩ ዝጽበዮ ዘሎ። ኣብ እትኸዶ ዘበለ ዝብል ኣሎ። ኣብ ኩሉ ዝጓዓዞ ዝኸዶ ዘበለ ምእንቲ ክቐንዓካስ፣ ዓወት ምእንቲ ክትጎናጸፍ፣ ኣብ ልዕሊ ጸላእትኻ ጸብለል ክትብል፣ እናገዛእኻ እናጠሓስካ ምእንቲ ክትከይድ፣ ነዚ መጽሓፍ ሕጊ ለይትን መዓልትን ኣስተንትኖ እምበር ካብ ኣፍካ ኣይትፍለዮ። ሚስጢር እዩ ነጊርዎ። ናይ ዓወት ሚስጢር ይበሃል። ኣሜን። ናይ ዓወት ሚስጢር እንታይ እንድሕር ኢልና፣ ናይ ልዑል ቃል ምስትንታን። ናይ ልዑል ቃል እንታይ ምግባር? ምስትንታን። ስለዚ ነዚ መጽሓፍ ሕጊ ለይትን መዓልትን እንታይ ግበሮ ኢልዎ? ኣስተንትኖ፣ ኣስተንትኖ እምበር ካብ ኣፍካ ኣይትፍለ። እዚኣ ነገር እዚኣ ጥራይ እያ ንእያሱ ተዋሂባቶ። ካልእ ኩሉ ኣነ እየ ዝገብሮ ኢሉ። ናትካ ስራሕ ኣይኮነን፣ ናትካ ቢዝነስ ኣይኮነን። ክትሰርሕ ኢልካ ስወልካ ፈንጠርጠር ከይትብል እዩ። በርኪ ኣነ ምሳኻ ኣለኹ ማለት እንታይ ማለት? እግዚኣብሔር ክሰርሖ ዝግብኦ ነገር ባዕልኻ ክትሰርሖ ስወልካ ፈንጠርጠር ኢልካ ኣብ ሽግርካ ትኣቱ። ልክዕካ ክትፈልጥ ኣለካ። ቦታኻ ክትፈልጥ ኣለካ። ስለዚ ናትካ ግደ እንታይ ኢልዎ? ቃለይ ለይትን መዓልትን ምስትንታን እዩ። ለይትን መዓልትን፣ ብቐትሪ ኣስተንትኖ ኢሉ፣ ብለይቲ እውን ኣስተንትኖ ኢሉ። ምስትንታን ማለት እንታይ ማለት እዩ እንድሕር ኢልና፣ ነቲ ቃል ምብላዕ፣ ምኩምሳዕ፣ ምስ ውሽጥኻ ድማ ምውህሃድ ማለት እዩ። ምስትንታን ማለት ነቲ ቃል እግዚኣብሔር ትምገቦ፣ ትበልዖ። ንምንታይ? ንዘይበላዕካዮ ነገር ስለ ዘይተኳማስዖ። ዘይበላዕካዮ ነገር ኣብ ኣፍካ የለን። ስለዚ ከተኳማስዖ ኣይትኽእልን ኢኻ። ስለዚ ቃሉ ብምብላዕ እዩ ዝጅመር። ስለዚ ናትካ እንታይ ስራሕ እንታይ ኢልዎ? ለይትን ቀትርን ናትካ ስራሕ ቃለይ ምብላዕ ኢልዎ። ንዝበላዕካዮ ኢኸ ተኳማስዖ። ንዝኮማሳዕካዮ ኢኸ ናብ ውሽጥኻ ተእትዎ። ምስ ውሽጥኻ ድማ እንታይ ይኸውን? ይወሃሃድ። ኣሜን። ብዙሕ ሰብ ቃል እግዚኣብሔር የንብብ እዩ፣ ቃል እግዚኣብሔር ይሰምዕ እዩ። ዘስተንትኑ ሰባት ግን ሒደት እዮም። ሎሚ ናብ ምስትንታን ከሳግረኩም እዩ እግዚኣብሔር። ቃል እግዚኣብሔር ሜዲቴት ዝገብሩ፣ ቃል እግዚኣብሔር ዘስተንትኑ ሰባት ግን ሒደት እዮም። ሕጂ እግዚኣብሔር ዝእዝዞ ዘሎ ንእያሱ ናብ ምስትንታን ህይወት ክኣቱ እዩ። እምበርከ ምስትንታን ማለት ብኻልእ ኣዘራርባ ኣእምሮኻ፣ ሓሳብካ ብቃል እግዚኣብሔር ትሑዝ ምዃን ማለት እዩ። ኣብ ትኸዶ ዘበለ ኩሉ፣ ኣብ ስራሕካ ተኸድካስ ኣእምሮኻ ብቃሉ ትሑዝ ይኸውን። ኣብ መገዲ ክትከይድ ከለኻ ኣእምሮኻ ብቃሉ ትሑዝ ይኸውን። ኮፍ ክትብል ከለኻ ኣእምሮኻ ብቃሉ ትሑዝ ይኸውን። ክትንቀሳቐስ ከለኻ ኣእምሮኻ ብቃሉ ትሑዝ ይኸውን። ሓንቲ ጥቕሲ ሒዝኩም ካብ ገዛኹም ንጎ ተወፂኹም ኣብ ባስ ክትከዱ ከለኹም ንዓ እንድሕር ኣስተንቲንኩማ፣ ኣብ ትሬን ክትከዱ ከለኹም ንዓ እንድሕር ኣስተንቲንኩምና፣ ብእግርኹም ክትከዱ ከለኹም፣ ኣብ ስራሕኹም ክትሰርሑ ከለኹም ሓንቲ ቃል ምሉእ መዓልቲ እንድሕር ከተስተንትንዋ ውዒልኩም፣ ናይቲ ቃል ኣብርሆት፣ ናይቲ ቃል ምግላጽ ኣብ ህይወትኩም እናዓበየ ይኸይድ። ዘስተንትኑ ሰባት ሓይሊ እናተመልኡ እዮም ዝኸዱ። ምስቲ ናይቲ ቃል ብርሃን፣ ምስቲ ናይቲ ቃል መንፈስ፣ ምስቲ ናይቲ ቃል ስልጣን እናተራኸቡ እዮም ዝኸዱ። ቃል እግዚኣብሔር ንዖም ፈጺሙ ፊደል ኣይኮኖምን። ህይወት ናይቲ ቃል ይረኽብዎ፣ ብርሃን ናይቲ ቃል ይረኽብዎ፣ ሓይሊ ናይቲ ቃል ይረኽብዎ። ስለዚ እዩ እግዚኣብሔር ንኢያሱ እንታይ ዝብሎ ዘሎ? ኣስተንትን። ኣእምሮኻ ብኡ ትሑዝ ይኹን፣ ብቐትሪ ብዛዕባኡ ሕሰብ፣ ብለይቲ ኸ ብዛዕባኡ ሕሰብ። ድሕሰብ ካልእ የለን ድዩ? ኣሎ እባ። ዘጨንቕ ካልእ የለን ድዩ? ኣብ ዙርያኡ መሊኡ ክንደይ ክትብልዎ? ንምንታይ ደኣ እሞ ቃለይ ጥራይ ኣስተንትን ኢልዎ? ኢልና ርኣዩ። ብዙሕ ግዜ ሰብ ቃል እግዚኣብሔር ምስትንታን እንድሕር ዘይተማሂሩ፣ ዘስተንትኖ ወይ ከዓ የእምሮኡ ዝቆጻጸር ብዙሕ ነገራት እዩ ዘሎ ኣብዚ ምድሪ እዚ። ኣብዚ ምድሪ እዚ ባዶ ዝበሃል ስፔስ የለን። ባዶ ዝበሃል ሰፈር የለን። ፈቲኻ ጸሊእኻ ብሓደ ነገር ኢኻ ትምላእ። ስለዚ የእምሮና ኣብ ቃል እግዚኣብሔር ክሳዕ ዘይመላእናዮ እዋን ካልእ ነገር ንሪኦን ንሰምዖን ዘበለ ኣብ ዙርያና ክመልኣና ናይ ግድን እዩ። ባዶ ዝበሃል ነገር እዩ ፈጺሙ። እቲ ዝመልኣካ ድማ ወይ የጨንቐካ፣ ወይ የሕዝነካ፣ ወይ ይርብሸካ፣ ወይ የናውጸካ። ሒዝዎ ዝመጸ ነገር እዩ ናባኻ ዘራግፎ። ቃል እግዚኣብሔር ኣእምሮና እናተቆጻጸሮ ክኸይድ ከሎ፣ በርከ ምስትንታን ማለት የእምሮኻ በቲ ቃል ትሑዝ ምዃን ማለት እዩ። በቃ ክትኣትዉ ክትወፁ ከለኹም ሲ ኣብ ኣእምሮኹም በቃ ዘሎ ነገር ብቐትሪ ብለይቲ ብቐሊሉ ከረዳእኩም። ንኣብነት ሓደ ሰብ ሕማቕ ነገር እንድሕር ተዛሪቡኩም፣ ሙሉእ መዓልቲ ብዛዕባ እቲ ሰብ ክትሓስቡ ትኽእሉ ኣይኮነ? እዛ ከምዚኣ ዝበላስ፣ ስራሕኹም ከይድኩም ብዛዕባኡ ትሓስቡ፣ ገዛኹም ከይድኩም ብዛዕባኡ ትሓስቡ። ንምንታይ? ሓንቲ ነገር ትትንክፈኩም ነገር እንታይ ገይሩ ኣሎ? ተዛሪቡ ኣሎ። ስለዚ የእምሮኻ ሒዛታ ትውዕል፣ ሙሉእ መዓልቲ ተቆጻጺራታ ትውዕል። ምስትንታን ማለት ከዓ ከምኡ ማለት ቃል ኣምላኽ የእምሮኻ ተቆጻጺርዎ ክትውዕል ከለኻ ማለት። ኣብ ዝኸድካዮ ነቲ ቃል ክትሓስቦ ከለኻ፣ ምስ ዝረኸብካዮ ሰብ በቲ ቃል ክትዛረብ ከለኻ፣ ምስ ዝረኸብካዮም ሰባት በቲ ቃል ክትዕልል ከለኻ፣ ልብኻ፣ ቀልብኻ፣ ኣእምሮኻ ተቆጻጺርዎ ዝወዓለ ቃል ተስተንትኖ ኣለኻ ማለት እዩ። ስለዚ ኢያሱ ንምንታይ እዩ ግን እግዚኣብሔር ኣብ እትኸዶ ዘበለ ኩሉ ምእንታን ክቐንዓካ? መቸም ናብ ምንታይ እዩ ዝኸይድ ዘሎ ኢለኩም ነጊረኩም። ናብ ናይ ኣህዛብ ከተማታት እዩ ዝኸይድ ዘሎ። ውግእ ናብ ዘለዎ ሰፈር እዩ ዝኸይድ ዘሎ። ናብ ከምዚ ቦታ እናኸደ ግን እንታይ ይብሎ ኣሎ እግዚኣብሔር? ኣስተንትን ይብሎ ኣሎ። ቃል ኣስተንትን፣ ለይትን መዓልትን ነቲ መጽሓፍ ሕጊ ኣስተንትኖ እምበር ካብ ኣፍካ እንታይ ከይትገብሮ? ከይትፈልዮ። ንምንታይ እግዚኣብሔር ግን ከምዚ ኢሉ ተዛሪብዎ? እንድሕር ኢልና ርኣዩ። ኢያሱ ቃል እግዚኣብሔር ብዘስተንተነ ቁጽሪ ውሽጡ እናሓየለ እዩ ዝኸይድ። ውሽጡ ብእምነት እናተመልአ፣ ብትብዓት እናተመልአ፣ ብሓይሊ። ቃል እግዚኣብሔር ዘስተንትኑ ሰባት ፈጺምኩም ኣይትኽእልዎም እዮም። ገምጢሎም እዮም ዝኸዱ። ሓይሊ ተመልኡ እዮም። ኣብ ኣፎም ቃላት መሬት ኣይትጸሮም። ናይ ቃሉ ክብሪ፣ ናይ ቃሉ ስልጣን፣ ናይ ቃሉ መንፈስ፣ ናይ ቃሉ ድምፂ ኣብ ህይወትና እናተለማመድናዮ ንኸይድ መዓስ መሲልኩም? ቃል እግዚኣብሔር ምስትንታን እንድሕር ተማሂርና። ስለዚ እግዚኣብሔር ክምህሮ ዝደለየ ነገር ኣሎ ንኢያሱ። ኣብ እትኸዶ ዘበለ ኩሉ ከቐንዓካ ማለት ክትዕወት፣ ነቶም ዝጽበዩኻ ዘለዉ ጸላእትኻ ክትስዕሮም። ኢያሱ ድማ ብስሕለት ሴፍ ቀርደዶም ዝብል ቃል ኣሎ። My goodness። ናይ መንፈስ ሴፍ ማለት ቃል ኣምላኽ ሓዙ ኢሉ ጳውሎስ ኣብ ኤፌሶን 6። ቃሉ ብዘስተንተነ ቁጽሪ ናይ ቃል እግዚኣብሔር ስልጣን፣ ናይ ቃል እግዚኣብሔር ሓይሊ፣ ናይ ቃል እግዚኣብሔር ክብሪ እናለበሰ እዩ ዝኸይድ ዘሎ እያሱ። እያሱ ብዛዕባ እቶም ጸላእቱ ጥራይ እንተዝሓስብ፣ ሕጂ መን ይጽበየኒ ኣሎ? ከነኣናውያን ኣጽዋር ሒዞም ይጽበዩኒ ኣሎ። ተዋጋእቲ ሰባት እዮም፣ ጀጋኑ እዮም። ኣብ ከተማታቶም ኣየትውኻን እዮም። ኢዝሊ ናብ ከተማኦም ክትኣቱ ትኽእል። ጃንት ሰባት ኣለዉ፣ ደቂ ዓናቅ ዝበሃሉ። ቁመቶም ክንዲ ክልተ ሰብ ዝኣክል። ክትሪኦም ከለኻ ጥራይ ኢኻ ትርዕድ። ናብ ከምዚኦም ዝኣመሰሉ ሰባት እዩ ዝኸይድ ዘሎ። ክሪኦም ከሎ ኣብ ቅድሚኦም ጠጠው ክብል ኣይክእልን። ግን ኦልሬዲ እግዚኣብሔር የእምርኡ ተቆጻጺርዎ። ለይትን መዓልትን ነዚ መጽሓፍ ሕጊ እንታይ ግበሮ ኢልዎ? ኣስተንቱ። ብዛዕባኦም ከይትሓስብ ማለት እዩ። ንዖም እናሓሰብካ ከይትኸይድ። ጽባሕ እንታይ ክረኽበኒ እዩ? ጽባሕ እንታይ ክኸውን እየ? ናብዚኣ ምስ ሰገርኩስ እንታይ እዩ ክገጥመኒ? እናበልካ እናተጨነቅካ፣ እናተጨነቅካ፣ እናተጨነቅካ። ፍርሒ ዝመልኦ ህይወት ክህልወኩም ፍቓድ ኣምላኽ እዩ። ፍርሒ ኮንትሮል ዝገበሮ ህይወት ክትመርሑ ናይ እግዚኣብሔር ፍቓድ ኣይኮነን። ፍርሒ እንድሕር ተቖጻጺርካ እንታይ ኢኻ ትኾን መሲልኩም? ሎሚ እናበልዓካስ ብዛዕባ ጽባሕ ትበልዖ ትፈርህ። ሎሚ እናነበርካስ ጽባሕ እንታይ ክኸውን ኢልካ ትፈርህ። ደቀይ እንታይ ክኾኑ እዮም? ቤተሰበይ እንታይ ክኾኑ እዮም? ስርሐይ እንታይ ክኸውን እዩ? ናብራይ እንታይ ክኸውን እዩ? እናነበርካ ሎምስ ጽባሕ ግን ናይ ጽባሕ ፍርሒ ገዚእካ ትነብር። እዚ ሕጂ ምንባር ኣይበሃልን እዩ። ኣይትነብርን ኢኻ ዘለኻ። ንምንታይ? ፍርሒ ናይ ዲያብሎስ ኣጽዋር። ንፍርሒ እንስዕረሉ ኣጽዋር ከዓ እምነት ይበሃል። ኣሜን። ናይ እምነት ምግቢ ከ እንታይ መሲልኩም? ናይ እምነት ምግቢ ድማ ቃል ኣምላኽ እዩ። እምነት ካብ ምስማዕ፣ ምስማዕ ድማ ብቃል ክርስቶስ ኢሉ ጳውሎስ ኣብ ሮሜ 10 ምዕራፍ ቁጽሪ 17። ስለዚ ቃሉ ብዝተመገብካ ቁጽሪ እምነትካ እናዓበየ ይኸይድ። እምነትካ እናዓበየ ብዝኸደ ከዓ ጸላእትኻ እናነኣሱ እዮም ዝኸዱ። ጃያንት ትልወጥ ንስኻ። ዘፍርሓካ ነገር፣ ዘጨንቐካ ነገር እናደቐቐ ይኸይድ። እናደቐቐ ይኸይድ። ዝተባህለና ነገር ክንገብር ዘለና ንዚ ቃሉ ዝበለካ ጥራይ ኢኻ ክትገብር ዘለካ። ነዛ እኪት ዓለም ትስዕርዋ ብናይ ቃሉ ብርሃን እዩ። ኣሜን ዶ? ስለዚ ብዛዕባ ዓነቃውያን ከይትሓስብ፣ ብዛዕባ ከነኣናውያን ከይትሓስብ፣ ብዛዕባ የቡሳውያን ከይትሓስብ፣ ብዛዕባ እቶም ክዋግኡኻ ዝጽበዩ ዘለዉ ሓያላት ነገስታትን መንግስታትን ከይትሓስብ፣ ብዛዕባ መጻኢ፣ ብዛዕባ ጽባሕ ከይትሓስብ ኢሉ። ከይትሓስብ ንምንታይ? ኣነ ኣለኹ ምሳኻ ኢሉ። ዶንት ወሪ ብዛዕባ ጽባሕ ኢሉ። ብዛዕባ ጽባሕ ፈጺምካ ከይትሓስብ፣ ብዛዕባ ጽባሕ ከይትፈርሕ፣ ብዛዕባ ጽባሕ ከይትጭነቕ። እንታይ ኢላ? ቃለይ ጥራይ ኣስተንትን እዩ። ሎሚ ብእውነት ነጻ ዝወጽእ ሰብ ኣሎ። ፍርሓትኩም ተነቒሉ ክኸይድ ይኽእል። ዝተኣስረ የእምሮ እግዚኣብሔር ክፈትሖ እዩ። ሰይጣን ዕርድታት ዝገበረሉ ዘበለ የእምሮ ክፈራረስ እዩ ብናይ ቃሉ ስልጣን። በቃ እግዚኣብሔር ኣብ ስራሕ እዩ። ዶንት ወሪ። እግዚኣብሔር ኣብ ስራሕ። ራይ ሕጂ ጀሚሩ እያሱ ምኽያድ እናስተንተነ፣ ቃል እግዚኣብሔር እናስተንተነ፣ ቃል እግዚኣብሔር እናስተንተነ ክጓዓዝ ምስ ጀመረ፣ ራይ ብግስ ምስ በለ ዝጸንሖ እንታይ መሲልኩም? ዮርዳኖስ እዩ። ብግስ ምስ በለ ዝጸንሖ ኣብ ሳልሳይ ምዕራፍ፣ ራብዓይ ምዕራፍ እንታይ መሲልኩም? ዮርዳኖስ። ዮርዳኖስ ድማ ወሓዚ እዩ። ፍጥነት ኣለዎ፣ ስፒድ ኣለዎ። ስቕ ኢሉ ዕቋር ማይ ኣይኮነን። እንድሕር ናብኡ ኣቲኻ ክትኣቱ ሒዝካ ክኸይድን ንቕጽበት ኣፍ ንኣፍ ከዓ መሊኡ ነይሩ ይብል። በቃ ኣይጀመሩን። ሰልፍታት ናይ ህይወት ረኣይዎ። ክንደይ ክትብሉ ከይጀመረ ሳልሳይ ምዕራፍ። ሕጂ ብዛዕባ ዮርዳኖስ ድዩ እያሱ ክጭነቕ ዘለዎ ወይስ እንታይ እዩ ክገብር? ለካ እግዚኣብሔር ኣቐዲሙ መምርሒ ዝሃቦ እዩ። ብዛዕባ ዮርዳኖስ ሕሰብ ኣይበሉ፣ ብዛዕባ ዮርዳኖስ ተጨነቕ ኣይበሉ። ኣብ ዮርዳኖስ ምስ በጻሕካ መፍትሒ ድለ ኣይበሉ፣ ኣይበሉ። ዮርዳኖስ ምስ በጻሕካስ መፍትሒ ድለ ትሳገረሉ። ብጃልባ ድየ ክሳገር፣ ብመርከብ ድየ ክሳገር ኣይትበል። ናይ ሰብ ጥበብ እዩ። እንታይ ኢልዎ እግዚኣብሔር? ቃለይ ኣስተንትን። ስለዚ እናስተንተነ እዩ ከይዱ። ኣሜን። እናስተንተነ ይኸይድ ኣሎ፣ ግን ቻሌንጅ ኣሎ። እናስተንተነ ይኸይድ ኣሎ፣ ግን ፈተና ኣሎ። እናስተንተነ ይኸይድ ኣሎ፣ ግን ውግእ ኣሎ። ኣብኡ ምስ በጽሐ እግዚኣብሔር እንታይ ኢልዎ መሲልኩም? እቶም ታቦት እግዚኣብሔር ዝጾሩ ካህናት ኢሉ። ታቦት እግዚኣብሔር እንታይ ዝገበሩ? ዝጾሩ፣ ዝተሸከሙ ካህናት ከብዲ እግሮም ኣብ ዮርዳኖስ ምስ ጠዓመ ክብቀል ኢልዎ። ሃሌሉያ! ኣይትሰግርን ኢኻ ዝበል ነገር ኩሉ ይመቐል ብስም የሱስ። ሎሚ ዝሳገር ኣሎ በቃ። ኪኖ ዮርዳኖስ እግዚኣብሔር የሳገርኩም ብስም የሱስ። ተስፋታትኩም ናብ ትወርስሉ ቦታ እግዚኣብሔር የሳግርኩም። ዮርዳኖስ ተዘይሰጊርካ እኮ በቃ ናብ ተስፋኻ፣ ናብ እግዚኣብሔር ናብ ዝበለካ ክትኣቱ ይትኽእል እዩ። ኣይከኣልን እያ። ኪኖ ዮርዳኖስ እዩ እቲ ተስፋ ምድሪ። እግዚኣብሔር ሽዑ ንእያሱ ኣብ ሳልሳይ ምዕራፍ ተዛሪብዎ። እንታይ ኢሉ ተዛሪብዎ መሲልኩም? ከምቲ ምስ ሙሴ ዝነበርኩ ኢልዎ። ሕጂ ከዓ እንደገና ሕጂ ድማ ምሳኻ ከም ዘለኹ ምእንቲ ክፈልጡስ ካብ ሎሚ ጀሚረ ኢልዎ ከዕብየካ ክጅምር። ሎሚ ሓደ ነገር ኣብ ህይወትኩም ይጀምር። ሎሚ ሓደ ነገር ኣብ ቤትኩም ይጀምር። ናይ ሰማይ ነገር ይጀምር። ናይ እግዚኣብሔር ነገር ይጀምር። ናይ ኣምላኽ ነገር ይጀምር። ኣሜን ዶ? ኣቱም ሰባት ግደፉ። ኣሜን በሉ። ግደፉ። ሽወደን ብናትካ ዓቕሚ ትወፃ ከይመስለካ። ብሓፈሽኡ ምድሪ ብናትካ ዓቕሚ ትወፃ። በቲ እግዚኣብሔር ዝበለኩም ኢኹም ትጥሕሱ። ክብሪ ኣሜን ዶ? በቲ እግዚኣብሔር ዝበለኩም ኢኹም ትሰግሩ። ከምቲ ምስ ሙሴ ዝነበርኩ ኢልዎ፣ ምሳኻ ድማ ከም ዘለኹ ምእንቲ ክፈልጡስ ኢልዎ። ካብ ሎሚ ጀሚረ ዝብል ኣሎታ። ሎሚ ዝጅምር ነገር ኣሎ። ክብርና ኣብ ዝለመድኩሞ ኣይትኽረሙ ብስም የሱስ። ኣብ ዝለመድኩሞ ኣይትኽረሙ። ኣብ ዝለመድኩሞ በቃ ካብኡ ዝኸፍእ ሞት የለን። ኣብ ዝለመድካዮ ምኽራም ኩሉ ግዜ ሓደ በቃ ኩሉ ግዜ ተደጋጋሚ፣ ኩሉ ግዜ በቃ ኣብ ሓደ ዝለመድካዮ ነገር ምሽክርካር ካብኡ ዝኸፍእ ነገር የለን። ሕጂ እግዚኣብሔር እንታይ ኢልዎ መሲልኩም? ካብ ሎሚ ጀሚረ ዝብል ኣሎ። በቃ ሕጂ ዝጅምር ነገር ኣብ ኢያሱ መጺኡ። ሃሌሉያ! ክብሩ ይጀምርኩም ብስም ኢየሱስ። ህላውነቱ ይጀምርኩም ብስም ኢየሱስ። ካብ ሎሚ ጀሚረ ከዕብየካ ክጅምር እየ ኣይብሎ? ግሎሪ። ሕጂ በቃ ኢያሱ ቃል እናስተንተነ እዩ ጥራይ ዝኸይድ። እግዚኣብሔር ዝበሎ፣ እግዚኣብሔር እንታይ ኢሉ እዩ ዝብል? ኣብ ዙርያኡ ዮርዳኖስ እናረኣየ ብዛዕባ ዮርዳኖስ ኣይጭነቕን እዩ። እግዚኣብሔር እንታይ ኢሉ እዩ ዝብል? ቃሉ እንታይ ኢሉ? እምበርከ ቃል እዩ ዘስተንትን ዘሎ። ቃል እዩ ዘስተንትን ዘሎ። ራእዩ ኣብ ህይወት ዘመንኩም ኩሉ ናይ ህይወት ፈተናታት፣ ናይ ህይወት ዕንቅፋታት እናደቀቀ እናነኣሰ ክኸይድ ትደልዩ ዶ? ቅንዕ ኢልኩም ኣብ ልዕሊ ጸላእትኩም ጸለል ክትብሉ ትደልዩ ዶ? ቃሉ ምስትንታንኩም እዩ። በቃ። ቃሉ ምስትንታንኩም እዩ። ቀጺሉ እቲ ሓሙሻይ ምዕራፍ ኢያሱ ዮርዳኖስ ተሳጊሮም እዮም። ናብቲ ሓሙሻይ ምዕራፍ ቀጺሉ ኢያሱ ኣብ ጥቓ ያሪኮ ኸሎ ይብል። ኣበይ? ኣብ ጥቓ ምንታይ? ራይ። ወከፍ ስቴፕ እኮ ኣይትሓልፍን ኢኻ ዝብል። ብቐሊል ዘእትወካ የለን፣ ብቐሊል ዘስግረካ የለን። ብቐሊል ዘስግረካ የለን። ኩሉ ኣገንስትኻ እዩ። ኣይትሓልፍን ኢኻ፣ ኣይትሰግርን ኢኻ፣ ኣይትወርስን ኢኻ ጥራሕ እዩ ዝብል። በቃ ኩሉ እኮ ኣንጻርካ እዩ። ከመይ ጌርካ ትጥሕሶ፣ ከመይ ጌርካ እናሰበርካዮ ትኸይድ ተልና ቃሉ እናስተንተን። ሎሚ ምስጢር እየ ዝነግረኩም ዘለኹ። ሰብከካ ጥራይ ዘሎ ከይመስለካ። እዚ ካብ ስብከት ዝሓለፈ ነገር። መንፈስ ናይቲ ቃል ክትካፈሉ ኢኹም። ሓይሊ ናይቲ ቃል ይሃብኩም እግዚኣብሔር። ኣብ ጥቓ ያሪኮ ከለዉ ይብል። እንታይ ዝገብር ዘሎ መሲልኩም? የስተንትን እዩ ዘሎ። በቃ እናስተንተንካ ኺድ ኢሉ። በይኑ እዩ ከዓ ዘሎ። ወክ እናገበረ እናስተንተን። ኣበይ? ኣብ ጥቓ ያሪኮ ከሎ። ያሪኮ ይብለና ብምኽንያት ደቂ እስራኤል ተዓጽያን ተሸጒራን ነበረት። ዝኣቱ ኾነ ይብል፣ ዝወጽእ ኾነ ኣይነበረን። ያሪኮ ዝተዓጽወት ከተማ እያ። ቀጽርታታ መከባብያታ ድማ ክሳብ ደበና ዝጠንቆረ እዩ። ኣብ ማእከላ ሓያላት ተዋጋእቲ ሰባት ኣለዉ። ብቐሊሉ ይትኣቱ ኣይትኣቱ። ስለዚ ብምኽንያት ደቂ እስራኤል ዝብል ኣሎ፣ ተዓጽያን ተሸጒራን ነበረት። ዝኣቱ ኾነ ዝወጽእ ኾነ ኣይነበረን ይብል። ስለዚ ብቐሊሉ ዘእትወኩም የለን ዝብለኩም ዘለኹ ነዚ፣ ብቐሊሉ ዘስግረኩም የለን ዝብለኩም ዘለኹ ነዚ። ግን ኣብ ከምዚ ዝኣመሰለ ኩነታት እሞ እያሱ ይፈርሕ ድዩ ነይሩ? ይጭነቕ ድዩ ነይሩ? ወይ ናቱ ጥበብ ድዩ ዝደሊ ነይሩ? እንታይ እዩ ዝገብር ነይሩ? ቃሉ የስተንትን ነይሩ። ኣብ ጥቓ ያሪኮ ቃል እግዚኣብሔር እናስተንተነ ክኸይድ ከሎ የዕንቱ ቋሕ ኣበለ እሞ ሓደ ሰብኣይ እተመልሐ ሴፍ ዝሓዘ ኣብ ቅድሚኡ ደው ኢሉ ረኣዮ እዩ። ማይ ግድነስ፣ ቃል እግዚኣብሔር ዘስተንትኑ ሰባት ናብ መንፈሳዊ ዓለም እዮም እኮ ዝኣትዉ። ቃል ሜዲቴት ክትገብሩ ተጀሚርኩም መንፈሳዊ ብርሃን ናብ ህይወትኩም ይመጽእ። ደይብኩሞ ናብ ዘይትፈልጡ ደረጃ ክትድይቡ ትጅምሩ። ኣሜን ዶ? በቃ ሃሌሉያ። ሎሚ ብእውነት ዝሳገር ሰብ ኣለ። በቃ የዕንቱ ቋሕ ኣበለ እሞ፣ መንፈሳዊ ኣዕንቱ ተኸፊቱ ማለት፣ የዕንቱ ቋሕ ኣበለ እሞ ማለት በዚ ዝረኣየ ከይመስለካ፣ በቃ ኣብ ተመስጦ ኣትዩ። በርከ ሜዲቴት፣ ቃል እግዚኣብሔር ሜዲቴት ዝገብሩ ሰባት ኣብ ተመስጦ እዮም ዝኣትዉ። ኣብ ምድሪ ከለዉ ሰማይ ድይቡ ማለት። የዕንቱ ቋሕ ኣበለ እሞ ይብል። መንፈሳዊ ኣዕንቱ ተኸፊቱ ኣብ ቅድሚኡ እተመልሐ ሴፍ ዝሓዘ ሰብኣይ ደው ኢሉ ረኣየ። ሽዑ እያሱ ከይዱ ከምዚ ኢልዎ፣ ንስኻ ኢልዎ፣ ናይ ጸላእትና ዲኻ ወይስ ናትና? መን ኢኻ ኢልዎ። በርካ ሓደ ስትሬንጅ ሰብ እዩ ዝርኢ ዘሎ። ሰብኣይ ድማ ከምዚ ኢልዎ፣ ኣነ ሎሚ ሓለቓ ሰራዊት እግዚኣብሔር ኮይነ መጺአ ኣለኹ ኣይብሎ። ናይቲ ትመርሖ ዘለኻ ህዝቢ ኢልዎ፣ ሓለቕኡ ክኸውን ካብ ሰማይ ዝመጻኹ እየ። ኣሜን ዶ? ክዋጋኣልካ እየ መጺአ ዘለኹ ኢልዎ። ኣብ ቅድሜኻ ክኸይድ እየ መጺአ ዘለኹ ኢልዎ። ኣብ ኣእዳዉ ካብ ሰገቡ ዝወፀ ዝተመልሐ ሴፍ እዩ ዘለዎ። ንውግእ ተዳለወ። I'm ready ኢልዎ። ኣብ ቅድሜኻ ደው ዝብል የለን፣ ቀቅድሜኻ እናኸድኩ ክዋጋኣልካ። ሃሌሉያ። ሽዑ እያሱ ይብለና፣ ኣብ ቅድሚኡ ብገጹ ሰገደ። ጎይታይ ንባርያኡ ዝብሎ እንታይ እዩ ኢሉ። ብርከ ሓለቓ ኮይነ መጺአ ኣለኹ እዩ ዝብሎ ዘሎ። ካብ ሰማይ ነቲ ትመርሖ ዘለኻ ህዝቢ ከሳግሮ፣ ውግኡ ድማ ክዋጋእ፣ መገዱ ክምድምደሉ፣ እወ፣ ካብ ሰማይ እየ መጺአ እዩ ዝብሎ ዘሎ። ስለዚ ራእይ እያሱ ብገጹ ተደፊኡ እንታይ ኢልዎ መሲልኩም? ጎይታ ኢልዎ። ንባርያኡ ዝብሎ እንታይ? እያሱ እኮ መራሒ ሳሚት ገይሩ ንናይ ሰማይ ድምፂ፣ ንናይ ሰማይ ክብሪ ክግዛእ ከሎ ንርኢ። እቲ ሓለቓ ሰራዊት እግዚኣብሔር ከምዚ ኢልዎ፣ ዘለኻዮ ቦታ ኢልዎ፣ ቅዱስ ቦታ ኢሉ። ስለዚ ኣስኣልካ ኢልዎ፣ ካብ ኣእጋርካ ውፃእ ኢሉ። ኦልሬዲ ሰማይ ወሪዱ እዩ እቲ ቦታ። ናይ እግዚኣብሔር ክብሪ ነቲ ቦታ ተቆፃፂርዎ። ተቆፃፂርዎ። ተቆፃፂሩ። ኣበይ? ኣብ ጥቓ ያሪኮ ከሎ። ያሪኮ ብናይ ደቂ እስራኤል ታኮ ዝፈረሰ ድዩ ዝመስለኩም? ሸውዓተ ሳዕ ስለ ዝዘርዎ ከምዚ ኢሎም ሲ፣ እቲ ዓቢ መካበብያ፣ ጽኑዕ መካበብያ ብጫምኦም ዝፈረሰ መሲልኩም? ኖ። ሓደ ዓቢ መልኣኽ ቀቅድሚኦም ዝኸይድ ተመልሐ ሴፍ ዝሓዘ። ክረግጾ ከሎ ናይ ያሪኮ መካበብያ ሃሚሙ ኢሉ። ነፍሲ ወከፍ እስራኤላዊ ብቕድሚኡ ንያሪኮ ኣተዋ ኢሉ። ማይ ጉድነስ፣ ዝበርትዓኩም ነገር ዝሰብር መልኣኽ ናብ ሰፈርኩም ይምጻእ። ኣሜን ዶ? ዝሓየለኩም ነገር ዝሰብር መልኣኽ ናብ ቤትኩም ይምጻእ። ሽም የሱስ። ያሪኮ ቅድሚ ደቂ እስራኤል ደው ክብል ኣይከኣለን። ልክዕ እቲ መልኣኽ እግዚኣብሔር ናብ ሰፈሩ ምስ መጸ፣ እግዚኣብሔር ንኢያሱ እንታይ ከም ዝበሎ ትፈልጡ? ርአሎም ኢልዎ። ያሪኮን ንጉሳን ሓያላት ጀጋናን ኣብ ኢድካ ሂበካ ኣለኹ። ኣሜን። ራይ፣ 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 ቃል መጺኡ ልክዕ እቲ መልኣኽ ምስ መጸ፣ እግዚኣብሔር ንኢያሱ ከምዚ በሎ ይብል። እንታይ? ያሪኮን ንጉሳን ሓያላት ጀጋናን ኣብ ኢድካ ሂበካ ኣለኹ ኣይብሎ? እግዚኣብሔር ንጸላእትኹም የሕሊፉ ይሃብኩም። ምስ ኣሜን። ራይ፣ ቃሉ ሜዲቴት እናገበረ ዝኸይድ ሰብ ዝኽእሎ የለን ዝበልኩኹም ንዚ። ቃል እግዚኣብሔር እናስተንተነ ዝኸይድ፣ ነፍሱ፣ የእምርኡ፣ ሓሳቡ፣ ቀልቡ ብናይ ቃሉ ክብሪ ዝተተሓዘ ኣማኒ፣ ማንም ሓይሊ ኣብ ቅድሚኡ ጠጠው፣ ማንም ሓይሊ ኣብ ቅድሚኡ ጠጠው ኣይብል። በቃ። ሕጂ ራይ ንሕና ክንገብሮ ዘለና ነገር፣ ዝተባህለና ነገር ኢና ክንገብር ዘለና። ንሱ ድማ እንታይ? ቃሉ መስተንታን፣ ቃሉ ምብላዕ፣ ቃሉ ምኩምሳዕ፣ ቃሉ ምስ ውሽጥና መወሃሃድ። ኣሜን ዶ? ንጉስ ባላቅ እኮ ንበልዓም ከምዚ ኢሉ ጸዊዕዎ። ኣብ መጨረሽታ እቲ ውግእ መንፈሳዊ ምዃኑ ተረዲእዎ። ናይ ከነኣን ነገስታት ንባዕሎም ኣጽዋር ሒዞም ምግጣም ስኢኖሞ። ሰራዊት ሒዞም ምግጣም ስኢኖሞ። ህዝቢ ሒዞም ምግጣም ስኢኖም። እዚ ስጋዊ ውግእ ጥራይ ኣይኮነን፣ እዚ መንፈሳዊ ማለት እዩ። ንባዕሎም ተረዲእዎም። እቶም ናይ ኣሕዛብ ነገስታት እየ ዝብላ። ንጉስ ባላቅ ንበልዓም ንምንታይ ጸዊዑ? ክረግመሉ። ንምንታይ? መንፈሳዊ እዩ። እቲ ካብ ምድሪ ግብፂ ዝወፀ ህዝቢ ኢልዎ፣ ብዕራይ ሳዕሪ ከም ዝበልዕ ኢልዎ፣ ህዝብታት እናበልዐ መፃ ኢሉ። ራይ፣ ራይ፣ ራይ። እቲ ካብ ምድሪ ግብፂ ዝወፀ ህዝቢ ኢልዎ፣ ብዕራይ እንታይ ከም ዝበልዕ? ሳዕሪ እናበልዐ ከም ዝኸይድ ህዝብታት እናበልዐ መፃ ኣሎ እሞ ንዓ ሓግዘኒ ኢሉ። በጃኻ ርገመለይ፣ ኣብ ሰፈረይ ከይኣተወ ከሎ እዩ። ኣብ ሰፈረይ ከይመፀ ከሎ ርገመል። መንፈሳዊ ምዃኑ ተረዲእዎም። ኣህዛብ ከማን መንፈሳዊ ነገር ድሕሪ ተረዲእዎም ከመይ ገይሩ ንዓኻ ዘይርዳእካ? ከመይ ጌርካ ትድንዝዝ? ከመይ ጌርካ በዛ ንእሽተይ ኣእምሮይ ክስዕር ኢልካ ትሓስብ? ዋላ ብኡ እውን ኣይከኣለን። ኣብቲ 10ይ ምዕራፍ ሓደ ብሓደ ኣይንኽእሎን ኢና ኢሎም። ሓሙሽተ ነገስታት ተደሚሮም መፂኦም። ሓደ ብሓደ ተኸይድኩም ማንም ደው ዝብል የለን። ስለዚ ተደሚርና ንኺድ ዶ ኢሎም ሓሙሽተ ናይ ከነኣን ነገስታት ተደራሪቦም መፂኦም። በብሓደ ጠጠው ዘብሎ የለን፣ ዝኽእሎ የለን። ስለዚ ተሓባቢርና ንዋጋእ ኢሎም ኣብ 10ይ ምዕራፍ መፅሓፍ ኢያሱ ተሪኹም ሓሙሽተ ነገስታት ተደሚሮም እዮም መፂኦም። ተደሚሮም ምስ መጽዎ እያሱ እንደገና መሊሱ ገዲድዎ። እምበርከ ናብኦም ክሳዕ ዝበጽሕ ብዙሕ ኣስተንቲኑ እዩ። ኣሜን። ኣሜን። እናስተንተነ እዩ ዝኸይድ፣ ብቐትርን ብለይትን ቃል እናስተንተነ እዩ ዝኸይድ። ኣሜን። ቃል እናመልአ፣ ውሽጡ ብመንፈስ እናመልአ፣ ቃል እናመልአ፣ ውሽጡ ብሓይሊ እናመልአ፣ ቃል እናስተንተነ፣ ውሽጡ ብእምነት እናመልአ ሰብኣይ ብውሽጡ እናበርትዐ፣ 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 እናበርትዐ እዩ ዝኸይድ ዘሎ። ስለዚ ሓሙሽተ ነገስታት ተደራሪቦም ምስ መጽዎ እንታይ ከም ዝበለ ትፈልጡ? እያሱ እንታይ ከም ዝበለ ትፈልጡ? መቸም ቃል ዝተመልአ ሰብ ቃል እዩ ዝዛረብ። ኣሜን። ቃል ዝተመልአ እንታይ ይገብር? ቃል ይዛረብ። እያሱ ድማ ይብለና፣ በታ እግዚኣብሔር ንከነዓናውያን ንደቂ እስራኤል የሕሊፉ ዝሃበላ መዓልቲ ንእግዚኣብሔር በሎ ይብል። My goodness. Ooh, glory. ኣሜን። መዓስ? በታ እግዚኣብሔር ንከነዓናውያንሲ ንደቂ እስራኤል የሕሊፉ ዝሃበላ መዓልቲ እያሱ ንእግዚኣብሔር በሎ ይብል። እንታይ ተዛረቦ? እንታይ ተዛሪቡ? እንታይ ተዛሪቡ? ኣቲ ፀሓይ ኣብ ገባኦን ደው በሊ፣ ኣቲ ወርሒ እውን ንስኺ ኣብ ለሰ ኣያሎን ደው ኢልኪ ጽንሒ። ንጸላእተይ ሕነ ክሳዕ ዝፈድዮም ሲ ኢሉ ደው ኢልክን ጽንዓ ኢሉ ምስ ተዛረበ፣ ፀሓይ ቆመት፣ ወርሒ ድማ ደው በለት። ኔቸር ክቆጻጸር ጀሚሩ። My goodness. ኣሜን። ቃል ዘለዎ ሰብ፣ ቃሉ ሜዲቴት ዝገብር ሰብ፣ ምስ ቃሉ ዝውዕል፣ ምስ ቃሉ ዝሓድር፣ ምስ ቃሉ ዝኸርም፣ ቃሉ ዝምገብ፣ ቃሉ ዘስተንትን ሰብ፣ ልክዕ ከም ንስሪ ሰማይ ሰማይ ክኸይድ ይጅምር። ኣሜን። ኣሜን። ፀሓይ ሰሚዓቶ፣ ኣስታት ሙሉእ መዓልቲ ኣብ ማእኸል ሰማይ ደው በለት፣ ንምዕራብ ድማ ኣይቀልጠፈትን እዩ። እግዚኣብሔር ድማ ከምታ መዓልቲ እቲኣ ገይሩ ብቕድሚኡ ኾነ ብድሕሪኡ ኾነ ንሰብ ዝሰምዓላ መዓልቲ የለን። ሰማይ ተሓባቢሩ፣ ባዕሉ እግዚኣብሔር ተሓባቢሩ። ቃል ተሊካ ቀዳማይ ዝተሓባበረካ እግዚኣብሔር። እምበርከ እግዚኣብሔር ናይ ቃሉ ወገን፣ ናይ ማንም ወገን ከይመስለካ እግዚኣብሔር። እግዚኣብሔር ናይ ቃሉ ወገን ስለ ዝኾነ ንቃሉ ልብኻ ክትቦ ተጀሚርካ እግዚኣብሔር ባዕሉ እዩ ቀዳማይ ዝተሓባበረካ። ስለዚ እዚ እኮ ፈጺሙ ዘይከውን፣ ናይ ፈጺሙ ዘይከውን ነገር። ፀሓይ ሰሚዓቶ ደው ኢላ፣ ወርሒ እውን ሰሚዓቶ ደው ኢላ። ኣቲ ፀሓይ ኣብ ገባኦን ደው ኢልኪ ጽንሒ፣ ኣቲ ወርሒ እውን ኣብ ለሰ ኣያሎን፣ ኣነ ንጸላእተይ ሕነ ክሳዕ ዝፈድዮምሲ ከይትኸዳ ኢልዎ። ሰሚዖም ጠጠው። ኣስታት ምሉእ መዓልቲ ኣብ ማእኸል ሰማይ ፀሓይ ደው ኢላ ማለት 24 ሰዓት ፀሓይ ኩን ጸልማት የለ ገለ። ቃል ዘለዎም ሰባት ጥራይ ክርስትና ስቆልካ መዝሙር ጥራይ ከይመስለካ። ቃሉ ክትበልዕ ኣለካ። ቃሉ ክትመልእ ኣለካ። ቃሉ ከተስተንትን ኣለካ። ብቃሉ እናዓበኻ፣ እናበርታዕኻ፣ እናበርታዕኻ ትኾንካ፣ ርእስኻ ኣውፂእኻ ሃገር ነፃ ከተውፅእ ክትጅምር ኢኻ። ኣብ ሓደ ነገር ምኽራም ኣይልመድኩም። ሓንቲ ነገር እናለማመድካ፣ እናደጋገምካ፣ ቅድሚ 10 ዓመት ትፈልጣ ነገር ንዓ ጥራይ። በቃ ንሕና እኮ ንፈልጣ እዚኣ፣ ንሕና እኮ ተመኮርና እዚኣ እናልካ ኣብኡ ክትከርም ኣይግብኣካን እዩ። ቃሉ ሜዲቴት ብዝገበርካ እዋን እግዚኣብሔር ደገ ቃሉ ከብርሃልካ። ምኽፋት ቃልካ የብርህ፣ ንግርታት ድማ ጥበብ ይህቦም። እግዚኣብሔር ካልኣይ ካብቶም ደቂ እስራኤል ዝቐተልዎም ዝብል ኣሎ። ሓሙሽተ እንዲዮም፣ ሓሙሽተ ነገስታት ምስ ሰራዊቶም እዮም መፂኦሞም ዘለዉ። ካብቶም ደቂ እስራኤል እንታይ ዝገበርዎም? ዝቐተልዎም ብእማን በረድ ዝሞቱ ይበዝሑ ኣይብል? እንታይ ማለት? ደቂ እስራኤል ኣብ መሬት ኮይኖም ክዋግኡ ከለዉ ሲ እግዚኣብሔር ኣየር ሓይሊ ኮይኑ ኣሎ። ዓበይቲ ኣእማን በረድ ገይሩ ጨፍለቆም ይብል። ኣብዚ ዝኾንዎ ሲ ዓበይቲ ኣእማን ገይሩ ክጭፍልቆም ጀሚሩ። በቃ። ኢያሱ ብመሬት ይዋጋእ፣ እግዚኣብሔር ብሰማይ ይዋጋእ ኣሎ። ኣታ እግዚኣብሔር ይዋጋኣልኩም። ሃሌሉያ! እግዚኣብሔር ይዋጋኣልካ ብስም የሱስ። እግዚኣብሔር ይዋጋኣልካ። ንጸላእትኹም ይጨፍልቆም ብስም የሱስ። ካብቶም ደቂ እስራኤል ዝቐተልዎም ሲ ኣእማን በረድ ዝቐተሎም ይበዝሑ ኣይብል? እግዚኣብሔር ዓበይቲ ኣእማን ገይሩ ጨፍለቖም እዩ። መን ደው ከብሎ? ማን? ማን? ከምዚ ዝኣመሰለ መለኮታዊ ክብሪ ኣብ ህይወትኩም እናተለማመድኩም፣ ኣብ ህይወት ዘመንኩም ድማ እናሓየልኩም፣ እናበርታዕኩም፣ እናሓየልኩም፣ ብዝጸናሕኩሞ ግዜ ኣብ ህይወት፣ ኣብ ክርስትና እናሓየልኩም፣ እናበርታዕኩም፣ እናገዛእኩም ክትከዱ እግዚኣብሔር ቃሉ ይምላእኹም። ኣሜን ዶ? ቃሉ ይምላእኹም እግዚኣብሔር። ቃሉ ይምላእኹም። ኣሜን። እግዚኣብሔር ንዝጸውዖም ዘበሉ ሰባት ኣቐዲሙ ዝሃቦም ነገር እንታይ ተልና? ቃል ሂብዎም። ቃሉ ገዲፍካ እንታይ ክትገብር ትኽእል? እንታይ ትገብር? እስከ ቃሉ ገዲፍኩም እንታይ ትገብር? ሶል ከኣ ካባካ ከምዚ ዝኽእልካ ገፍ፣ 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 ገፍ ኢልካሲ ገፍ ኢኻ ትብል። ማለት ከምዚ ደርሆ ርኢኹም ኣለኹም? ደርሆስ ክትነፍር ትፍትን ምሽ? ግን እንታይ ትገብር? ገፍ ገፍ ኢላ ኮፍ ትብል። ንምንታይ? እቲ ናይ ምብራር ዓቕማ ንእሽተይ እዩ። ዋላ ክንፊ ይሃልዋሲ፣ እቲ ናይ ምብራር ዓቕማ እንታይ እዩ? ንእሽተይ እዩ። ንስሪ ግን እንድሕር ተበጊሱ፣ ልዕሊ ደበና እዩ ዝሸብብ። ቃል ሂቡ እዩ ዘበግሰካ እግዚኣብሔር። እግዚኣብሔር ንሕዝቅኤል ኣብ ሳልሳይ ምዕራፍ ካብ ቁጽሪ 1 ክሳብ ቁጽሪ 4 እንድሕር ርኢኹም፣ ከምዚ ኢልዎ፣ "ኣታ ወዲ ሰብ" ኢልዎ፣ "ከብድኻ ኣጽግብ" ኢልዎ፣ "ዝረኸብካዮ ብላዕ፣ ንከብድኻ ድማ በዚ ዝበካ ጥቕላል ምልኣዮ" ኢሉ እግዚኣብሔር ሓንቲ ዝተገንጸለት መጽሓፍ ሂብዎ። ክገርመኩም፣ ሕዝቅኤል ኣብቲ ምዕራፍ 1 እንድሕር ርኢኹሞ፣ ኣብ ሩባ ኬባር ኣብ ማእከል እቶም ምሩኻት ከለኹ፣ ሰማያት ተኸፍቱ፣ ራእይ እግዚኣብሔር ድማ ረኣኹ፣ ኢድ እግዚኣብሔር ከኣ ኣብ ልዕለይ ነበረት ኢሉ እዩ። ካብ ሰሜን ብርቱዕ ኣቦብላ ንፋስ፣ ከቢድ ደበና ምስ ናይ ሃልሃልታ ሓዊ ክመጽእ ከሎ ረኣኹዎ ይብል። ስለዚ ነቲ ናይ እግዚኣብሔር ዝፋን ዝተሰከሙ ኪሩብ ዝበሃሉ መላእኽቲ፣ ኣርባዕተ ገጽ፣ ኣርባዕተ ኣኽናፍ ዘለዎም፣ ከም መብረቅ ክኸዱ፣ ከም መብረቅ ድማ ክምለሱ ከለዉ ረኣኹዎም ይብል። መንፈስ እቶም እንስሳ ኣብቲ መንኮራኹር ስለ ዝነበረ፣ ሓፍ ክብሉ ከለዉ እቲ መንኮራኹር ሓፍ ይብል ነበረ ይብል። ደው ክብሉ ከለዉ እቲ መንኮራኹር ደው ይብል ነበረ። ክኸዱ ከለዉ ድማ ኣይምለሱን ነበሩ ይብል። ከም መብረቕ ይኸዱ፣ ከም መብረቕ ድማ ይምለሱ ነበሩ ይብል። በቲ ሓደ ወገኖም ክትሪኦም ከለኻ ኣንበሳ እዮም ዝመስሉ። በቲ ሓደ ወገኖም ክትሪኦም ከለኻ ብዕራ እዮም ዝመስሉ። በቲ ሓደ ወገኖም ክትሪኦም ከለኻ ናይ ንስሪ ገጽ ነይርዎም እዩ። በቲ ሓደ ወገን ክትሪኦም ከለኻ ሰብ የምሰልስሉ ነበሩ ይብል። ኣርባዕተ ኣኽናፍ ድማ ነበሮም፣ በቲ ክልተ ይኸዱ፣ በቲ ክልተ ድማ ንስግኦም ይኸድንሉ ነበሩ ይብል። ኣብ ልዕሊኦም ዝፋን ተቐሚጡ ከሎ ረኣኽዎ እዩ። ነቲ ኣብ ዝፋን ዝተቐመጠ ምስ ረኣኽዎ ብገጸይ ወደቅኩ ይብል። እንታይ ዓይነት ግሎሪ! እቲ ምስሊ ክብሪ እግዚኣብሔር ከምኡ ነበረ ይብል። እግዚኣብሔር እኮ ተገሊጹ። ሚካኤል ኩርቢ ወይ ከዓ ኩርቤል ዝበሃሉ መላእኽቲ እዩ ርእዩ። ኢሳያስ ድማ ሱራፌል ዝበሃሉ መላእኽቲ እዩ ርእዩ። ኩርቤል ኣርባዕተ ገጽን ኣርባዕተ ኣኽናፍን እዩ ዘለዎም። ሱራፌል ድማ ሓደ ገጽን ሽዱሽተ ኣኽናፍን እዩ ዘለዎ። ክንድዚ ዝኣክል ክብሪ ብቲ ቀዳማይ ምዕራፍ ርእዩ። ኣብ ካልኣይ ምዕራፍ ድማ ናብ ቤት እስራኤል እግዚኣብሔር ከም ዝልእኾ ነጊርዎ። ኣብ ካልኣይ ምዕራፍ መወዳእታ ጀሚሩ ሳልሳይ ምዕራፍ ድማ እንታይ ኢልዎ? ነታ ጥቕልልቲ መጽሓፍ ብልዓያ። ኣሜን። ከይበላዕኻ ንኻልኦት ከተብልዕ ኣይትኽእልን። እግዚኣብሔር ንዝጸውዖም ዘበሉ ኩሎም መጀመርያ ቃሉ እዩ ኣብሊዕዎም። ክንድዚ ዝኣክል ዘገርም ክብሪ ሪኦም ክንሶም ገዛኹም ከይድኩም ቀስ ኢልኩም ኣንብቦ። ክንድዚ ዝኣክል ዲቫይን ኢንካውንተር ኣብ ህይወቶም መጺኡ ክንሱ እግዚኣብሔር ቃሉ ብልዑ ኢልዎ። እታ መጽሓፍ ብደጊኣን ብውሽጣን ጽሑፍ ነይርዋ እዩ። ሕጂ እግዚኣብሔር ኣዒንትኻ ተዘየብርሂዎ ደገ ጥራይ ኢኻ ተንብብ። ብደገ ትህሉ ጥራይ ኢኻ ተንብብ። እታ መጽሓፍ ግን ብደጊኣን ብውሽጣን እዩ ጽሑፍ ነይሩ። እግዚኣብሔር ቃሉ ክኸፍተልካ ከሎ ኸዓ ብርሃን ቃሉ ተንብብ። ካብ ሓደ መጽሓፍ በበይኑ ትሰብኽ ንዚ ተረዳእኩም? እግዚኣብሔር ናይ ቃሉ ደገ ይኽፈተልኩም። ሕዝቅኤል ግብረ መልሱ እንታይ ኢሉ? ኣነ ድማ ነታ መጽሓፍ በላዕኹዋ፣ ኣብ ኣፈይ ከም መዓር ጠዓመትኒ፣ ልበይ ውሽጠይ ግና መረረ ይብል። ተለዊጡ እያ። በሊዕኻ ከም ቀደም ክትኮን ኣይትኽእል። ከም መዓር ጥዒማትኒ ኢሉስ ምስ በልዓ ውሽጠይ መረረ ኢሉ። ንምንታይ? ካልእ ሰብ ጌራ። ቃሉ በሊዕካ ከም ቀደም ክትከውን ፈጺምካ ኣይከኣልን እዩ። ኣይከኣልን። ንኤርምያስ ድማ ኣብቲ ምዕራፍ 15 ቁጽሪ 16፣ ትማሊ ንእሽተይ ተንኪፈልኩም ነይረ፣ ቀዳማይ ምዕራፍ ኣይኮነ? ኣብ ምዕራፍ 15 ቁጽሪ 16 ድማ ኤርምያስ ድማ እንታይ ኢሉ መሲልኩም? ኦ እግዚኣብሔር ጎይታ ሰራዊት እዩ፣ ቃላትካ ምስ ረኸብኩ በላዕኽዎ፣ ብስምካ ተሰሚዐ እሞ ሓጎስን ፍስሃ ልብን ኮነኒ። ቃል በሊዖም እዮም እኮ ነገስታት ነቃቂሎም ከይዶም። ቃል ተዘይብልካ ዳ በቃ እናበኸኻ ትነብር። ቃል ተዘይብልካ እንታይ ትገብር? ምንም ትገብሮ ነገር የለን። ስለዚ ኤርምያስ እንታይ ኢሉ? ኦ እግዚኣብሔር ጎይታ ሰራዊት ኢሉ፣ ቃላትካ ምስ ረኸብክዎ እንታይ ገይረዮ? በላዕኽዎ፣ ብስምካ ተሰሚዐ እሞ ሓጎስን ፍስሃ ልብን፣ ደስታ፣ ጆይ፣ ሰላም ናይ ምንታይ ውፅኢት ምዃኑ ትፈልጡ? ናይ ቃል ኣምላኽ ውፅኢት። ቃል ኣምላኽ ዘለዎም ሰባት ነንዕኦም ዝኣክል ደስታ ዝዕደል ደስታ እዩ ዘሎ። 5 ደቂቕ ምስኦም ተዕሊልካ ደስታ ናባኻ እዩ ዝሓልፍ። ዝዕደል ሰላም ነንዕኦም ዝዕደል፣ ኣብ ዝኸድዎ ሰፈርን ቦታን ዝዕድልዎ ሰላም ኣለዎ። ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም ምስ በለ፣ ሰላም ደቅኺ ድማ ኣዝዩ እንታይ ክኸውን እዩ? ክበዝሕ እዩ። ሰላም ናይ ምንታይ ውፅኢት እዩ? ናይ ቃሉ ውፅኢት። ዲፕሬሽን ዝበሃል፣ ስትረስ ዝበሃል፣ ነውፂ ዝበሃል ረጋጊፅካ ኢኻ። ማንም ኣይክእለካን። እዚ ድማ ስኡል ታሪክ ከይመስለካ፣ ዝዓይ ዝሰርሕ ማንም ጠጠው ኣየብለካ። ኣነ ልዕሊ 20 ዓመት ሃሊውድ ኣብ ዘለዎ ሰፈር የገልግል። ሓይልታት ጸልማት ኣብ ዘለውዎ ከተማ። ግን more than 20 years ኣብ ልዕሊኦም ኮይኑ የገልግል። ኣሜን። ድምፂ ካብ ሎስ ኣንጀለስ ኖርዝ ፖል እዩ ተሰሚዑ። ኣሜን። ንምንታይ ኢልካ ቃል ዘለዎ ሰብ ማንም ጥጥው ኣየብሎን። ጽጽዋይ ከይመስለኩም እዩ። ኣባና ደዓየ ዝሰርሐ ዝሰማዕናዮ፣ ዝረኣናዮ፣ ዝጠመትናዮ፣ ዘረማሰስናዮ ነገር ኢና ነካፍለኩም። እዚ እኮ ኣውሮፓ እዩ ርኢኹም፣ ኣፍሪቃ ከለኻ እዩ ክርስትና ነይሩ እምበር፣ ሱዳን ከለኻ እዩ ጸሎት ነይሩ እምበር። እዚ እኳ ኣውሮፓ እዩ ትኽእሎን ኢኻ ርኢኻ፣ ኩሉ ሰብ ኣብዚ ጸኒሑ ኖርማል እዩ ዝኸውን ዝብለካ ስብከት ናይ ሰይጣን ከይትሰምዕ። ኣሜን። ኣሜን። ልዕሊ ፍርቂ ዕድመ ኣነ ኣብ ምዕራብ ዓለም እየ ነይረ፣ ኣብ ኣሜሪካ ልዕሊ ፍርቂ ዕድመ። Early 20 ኣሜሪካ። ግን ዘይጠፍእ እሳት ኣብ ውሽጢ። ኣሜን። ሃሌሉያ። ልክዕ ሎሚ ከም ዝደሓነ ሰብ እየ። ኣሜን። ሃሌሉያ። ይከኣል እየ ዝብለካ ዘለኹ። ይከኣል እዩ እየ ዝብለኩም ዘለኹ። ኣብ ምድሪ ሽወደን ሲ ሪቫይቫል ከተልዕሉ ሲ more than enough ዓቕሚ ኣለኩም ኣብ ውሽጢ። ኣሜን ዶ? ነዚ ከተማስ ንበረኸት ክትከልዎ ሲ እግዚኣብሔር ዓቕሚ ኣቐሚጡ ኣሎ ውሽጡ። ኣሜን ዶ? ይከኣል እዩ። ኣሜን ዶ? ይከኣል እዩ። ንብዙሓት ንምድሓን ክትከውን፣ ንብዙሓት ንፈውሲ ክትከውን፣ ንብዙሓት ንምንቕቓሕ ክትከውን፣ ንብዙሓት ንበረኸት ክትከውን ሲ ይከኣል። ኣሜን። ይከኣል። ኢሳያስ እንታይ ኢሉ መሲልኩም? ኣብ ምዕራፍ 50 ቁፅሪ 4ን 6ን እንድሕር ርኢኹም፣ ንድኹም ኢሉ ብቓል ገይረ ምጽንናዕ ምእንቲ ክፈልጥሲ እግዚኣብሔር ኣምላኽ ኢሉ ናይ ምሁራት ልሳን ሃበና ኢሉ። ኣሜን። My goodness፣ ናይ ምሁራት ልሳን ይሃብኩም። ኣሜን። ኣንደበትኩም ይቕባኣዮ እግዚኣብሔር። ልሳንኩም ይቕባኣዮ እግዚኣብሔር። ራይት፣ ኩሎም ቃል ሒዞም እዮም ተበጊሶም። ኔሽን ዘነቃነቑ ቃል ሒዞም እዮም ተበጊሶም። ራይት፣ ንድኹም ብቓል ገይረ ዝብል ኣሎ። ራይት፣ ክትዛረብ ከለኻ ዝደኸመ ሰብ ብድድ ክብል ክብር። ክዛረበኒ ከሎ መንፈስ ኣተወኒ፣ በእጋረይ ከዓ ቆምኩ ኢሉ እስኪ። ኣሜን ዶ? ይዳስስኩም ብስም የሱስ መንፈስ። ንድኹም ብቓል ገይረ ምጽንናዕ ምእንቲ ክፈልጥ ሲ እግዚኣብሔር ኣምላኽ ናይ ምሁራት ልሳን ሃበን። ንእዝነይ ኣብ ጸጽባሕ የንቅሑ እዩ። ከም ተምሃራይ ክሰምዕ ሲ ንእዝነይ የንቅሑ። እግዚኣብሔር ድማ እዝነይ ከፈተለይ፣ ኣነ እውን ኣይኣበኹን ኣየድሓርሓርኩን። ኣእዛንኩም ይኽፈቱ። ከም ተምሃራይ እዩ ዝሰምዕ እዩ። ከም ተምሃራይ። ራይት። ንቓሉ ዝነበሮም ጽምኣት እኮ ዘርታ፣ ንቓሉ ዝነበሮም ልቢ እዩ ዘርኢ። ከም ፕሮፌሰር ኣይኮኑን ዝሰምዑ፣ ከም ተምሃራይ እዮም ዝሰምዑ። ንቓሉ ዘለዎም ሃረርታ፣ ንቓሉ ዘለዎም ጽምኣት። ራይት። ኢሳያስ እዩ ከምኡ ዝብል ዘሎ። ከም ተምሃራይ እዩ ዝሰምዕ እዩ። ኣብ ጸጽባሕ፣ ኣብ ጸጽባሕ ንእዝነይ የንቅሑ ኢሉ። ስለዚ እግዚኣብሔር ድማ ናይ ምሁራት ልሳን ይህበኒ። ማንም ዘይረትዖ ልሳን እዩ። ማንም ጠጠው ዘየብሎ ልሳን እዩ። ናይ ምሁራት ልሳን ማለት እንታይ ማለት እዩ? ምስ ተዛረብካሲ እንታይ ኢሉ ኢሉ ሰብሲ ኮንፊዝ ኣይከውን፣ ኣይከውን። እታ ዝበላ ነገርሲ እንታይ ማለት እያ ኣይብልኒ። እንታይ ደኣ መሲልኩም? በቃ ኣብርሆት ናይቲ ቃል፣ ብርሃን ናይቲ ቃል ኣብ ልቢ እቲ ሰብ ይፈስስ ማለት። ኣሜን። ቃል ሒዞም እዮም ኩላቶም ተበጊሶም። ዮሃንስ እቲ ሃዋርያ ኣብ ራእይ ዮሃንስ ምዕራፍ 10 ድማ ካብ ቁጽሪ 8 ኣትሒዝኩም ክሳዕ መወዳእታ እንድሕር ርኢኹም፣ ሓደ ዓቢ መልኣኽ ርእየ ኢሉ። ኣዝዩ ዓቢ መልኣኽ ተገሊጹ። መቸም መልኣኽቲ ብብዙሕ ነገር እዮም ንሕድሕዶም ዝፈላለዩ፣ ኩሎም ሓደ እዮም። ሕጂ ንዮሃንስ ዝተገልጸሉ መልኣኽ ኣዝዩ ዓቢ መልኣኽ፣ ዕብየቱ እቲ ሓደ እግሩ ኣብ ባሕሪ ረጊጹ፣ እቲ ሓደ እግሩ ኸ ኣብ መሬት ረጊጹ። ክንዲ ምንታይ ዓይነት መልኣኽ መጺዎ? እቲ ሓደ እግሩ ባሕሪ ዝረግጽ፣ እቲ ሓደ እግሩ መሬት ዝረግጽ። ኣዝዩ ዓቢ መልኣኽ ተገሊጹ፣ ግን ኣብ ኢዱ ንእሽተይ ግንጽልቲ መጽሓፍ ነይራቶ ይብል። መልኣኽ ግንጽልቲ መጽሓፍ ሒዙ መጺኡ። መልኣኽ ቃል ሒዙ መጺኡ። ሓንቲ ግንጽልቲ መጽሓፍ ሒዙ ኣብ ኢዱ መጺኡ። ደሓር ሓደ ድምጺ ሰሚዑ ዮሃንስ፣ "ኪድ እሞ ኣብ ኢድ እቲ መልኣኽ ዘላ ግንጽልቲ መጽሓፍ ሃበኒ በሎ።" ኣይወ፣ "ሃበኒ በሎ" እዩ። ደሓር ዮሃንስ ከይዱ ናብቲ መልኣኽ ቀሪቡ፣ "ነታ መጽሓፍ ሃበኒ" ኢሉ። እቲ መልኣክ ከኣ እንታይ ኢሉ? "ውሰዳ እሞ ብልዓያ" ኢሉ። ወሲድካ መተርኣስ ከይትገብራ፣ ሕማቕ ኣሎ ጽቡቕ ኣሎ መተርኣሰይ ከቐምጣ ኢልካሲ ነታ መጽሓፍ። ብዙሕ ሰብ ከይብህርር እዩ ኣብ ጥቓ ዓራቱ መጽሓፍ ቅዱሱ ዘቐምጥ። ብልዓዮ ኢኻ ተባሃልካ። መልኣኽ እንታይ ኢልዎ? "ውሰዳ እሞ እንታይ ግበራ? ብልዓያ። ኣብ ኣፍካ ከም መዓር ጥዕምቲ ክትከውን እያ፣ ንውሽጥኻ ግን ከተምርሮ እያ" ኣይብሎ? ምስ በላዕካያ ፈጺምካ ከም ቀደም ኣይትኸውን ኢኻ ማለት እዩ፣ ክትልወጥ ኢኻ። ሽዑ ድማ ኣብ ብዙሓት ህዝብታትን ኣህዛብን መንግስታትን ነገስታትን ክትንበ ይግብኣካ እዩ። ንምንታይ? ዝበልዐ እዩ ዝዛረብ እያ። ዝበልዐ እዩ ንምድሪ፣ ንጀነሬሽን፣ ንበረኸት ዝኸውን። ስለዚ ዘይበልዓኻዮ ነገር ድማ እንታይ ትገብሮን ኢኻ ኢለኩም? ኣይተኳማስዖን ኢኻ። ዘየኳማስዓኻዮ ነገር ምስ ውሽጥኻ እንታይ ኣይከውንን እዩ? ኣይወሃሃድን እዩ። ምስ ውሽጥኻ ዘይተወሃሃደ ነገር ኣይወርሰካን፣ ኣይወርሰካን። ቃሉ ኣብ ዓጻጽምትኹም ይእቶ። ኣሜን። ከምቲ ኤርምያስ ዝበሎ እዩ፣ ቃልካ ኣብ ዓጻጽምተይ ኣትዩስ ኢሉ የንድደኒ ኣሎ ይብል። ማይ ጉድነስ። ራእይ ምስቲ ቃል ዝነበሮም ሕብረት እዩ እኮ ዘርእየካ። ሱቕ ክብል እየ ድሕሪ ደጊም ፈጺመ ኣይዛረብን እየ እንተበልኩስ እዩ፣ ቃልካ ኣብ ዓጻጽምተይ ኣትዩ የንድደኒ ኣሎ። ተሓዋዊሱ እዩ ምስ ሰውነቱ፣ ምስ ውሽጡ በቃ። ስለዚ ክዛረብ ከሎ ነገስታት ክለዓሉ ጀሚሩ። ክትነቅል፣ ከተፍርስ፣ ክትተክል፣ ክትሃንጽ፣ ክትነድቕ ኣቑመካ ኣለኹ። ብእውነት ሎሚ ንቃሉ ብሓይሊ ኣብ ኣንደበትኩም የቐምጥ። ኣሜን። ንጸሊ ኩላትና። ሃሌሉያ።